እታ መዓልቲ ቀዳም ብምንባራ ዝኾነ ስራሕ ወይ ዝሓዝክዎ መደብ ኣይነበረንን። ስለዚ እያ ኸኣ ኣደይ ኣስቤዛ ክገብረላ ዝለኣኸትኒ። ኣነ ከም ባህረይ ኣስቤዛ ምግባር ኣብ ዕዳጋ ኮለል ምባል ኣይፈቱን እየ። እታ ቀዳም እቲኣ ግን ኣደይ ዝብጻሕ ስለ ዝነበራ ኣብ ገዛና እውን ኣስቤዛ ብዘይምንባሩ ሕራይ ኢለ እየ ክኸይድ ተገዲደ። ኣብቲ ሽዑ ግዜ ኣቦይ ዝገደፈለይ ዓካስ ማኪና ኢለ ዝጽውዓ ማኪና ነይራትኒ። ኣደይ እታ ዓካስ ማኪና ክብል ከለኹ፣ ኣታ ቆልዓ ዓካስ ዓካስ እንዶ ኣይትበል። ኣቦኻ ዝገደፈልካ ርስቲ ክሳብ ዝኾነት ተኸናኺንካ ሓዛ እያ ትብለኒ ነይራ። መቸም እታ ቀዳም እቲኣ ነታ ዓካስ ማኪናይ ሒዘ ንኸተማ ወረድኩ። ማኪናይ ኣብ ሓደ ቦታ ዓሺገ ከኣ ነቲ ኣደይ ዝለኣኸትኒ ኣስቤዛ ክገብር ነቐልኩ። ልምዲ ግዲ ዘይነበረኒ ኮይኑ ብዙሕ እየ ኮለል ኢለ። ድሕሪ ብዙሕ ኮለል ምባለይ ከኣ ኩሉ ነገር ኣጻፊፈ ናብ ማኪናይ ተመለስኩ። ኣስቤዛይ ኣብ ማኪናይ ኣራጊፈ ደኺመ ስለ ዝነበርኩ እናዕረፍኩ ካብቲ ዝገዛእክዎ ፍረታት ክበልዕ ሓንቲ ፍረ ኣብ ኢደይ ምስ ሓዝኩ ወዝቢ ንየማናይ ገጸይ ጠመትኩ እሞ ሓንቲ ከይደንጎየት ኣብ ልበይ ዝኣተወት ጎርዞ ረኣኹ። በብቑሩብ ካባይ ክሳብ ትርሕቕ የዕንተይ ሰም ከየበልኩ ጠመትክዋ። ምስታ ምስኣ ዝነበረት ሰብ ኮይና ሸናዕ እናበለት ትገብሮ ዝነበረት ምንቅስቓስ ንልበይ ንእለት ሸሊብዎ። እዛ ጓል ክላለያ ኣለኒ ኢለ ብምሕሳብ ካብ ማኪናይ ብቕልጡፍ ወረድኩ እሞ ንሳ ግን ኣንጎሎ ተዓጺፋ ሽርብ እያ ዝበለትኒ። ኣብቲ ቦታ ኮይነ ንየማነ ጸጋም ብዙሕ ቀባሕባሕ ኢለ እየ፣ ግን ክረኽባ ኣይከኣልኩን። ብድሕሪ እዚ ምስ ዕድለይ እናማረርኩ እየ ነታ እንቃዓ ትክን ድምጺ እናውጸት ትጓዓዝ ማኪና ሒዘ ንገዛይ ዝተመለስኩ። ኣደይ ካብቲ ዝብጻሕ ተመሊሳ ጸኒሓትኒ፣ ካብቲ ዘምጻእክዎ ኣስቤዛታት ጥዑም ምሳሕ ሰሪሓ ኣምስሐትኒ። ምሸት ኮይኑ ክድቅስ ኢለ ናብ ዓራተይ ደየብኩ እሞ፣ እታ ኣብ ዕዳጋ ዝረኣኽዋ ጓል ግን ኣብ የእምሮይ ቅጅል እናበለት ድቃስ ከልአትኒ። ትገብሮ ዝነበረት ምንቅስቓስ ክመላለሰኒ ጀሚሩ። ከም ወዲ መጠን ብዙሕ ግዜ ሃንደበት ደስ ትብለኒ ጓል ይጥምት ነይረ እየ፣ ግን ዓይነይ ሰም ከየበልኩ እየ ዝርስዓ። ናይዚኣ ግን ፍሉይ እዩ። ን10 ደቂቕ ዘይትመልእ ቀው ኢለ ዝተዓዘብክዋ ጎርዞ ምሉእ ለይተይ ተቖጻጺራቶ ሓዲራ። ሓንሳብ ዝረኣኽዋ ጓል ፈትየ ማለት ድዩ? ኖ፣ ክኸውን ኣይክእልን እዩ። እዚ ጽላለ እዩ እናበልኩ እውን ምስ ነብሰይ ክዛረብ ጀመርኩ። እዚ ነገር እዚ ንሓደ ዓርከይ ምስ ነገርክዎ ግን፣ ሓደ ሓደ ግዜ ደቂ ሰባት ሓንሳብ ብምርኣይ ክነፍቅር ከም ንኽእል እዩ ረዲእኒ። ገለ ሓሳባት እንተሃበኒ እውን ደጊመ ከመይ ገረ ክረኽባ ከም ዝኽእል ተወከስክዎ። ንሱ እውን፣ ዝዓርከይ፣ ኣማራጺ የብልካን፣ ከም ዝሃበካ ናብታ ወዝቢ ዝረኣኻላ ቦታ ቀዳም ቀዳም ክትመላለስ ኣለካ። ከይፈተኻ ነጋዳይ ምዃን እዩ ኢሉ ጭርቃን ሓዊሱ መለሰለይ። ንቐዳም ከም ሓንቲ ፍልይቲ መዓልቲ ብተርባጽ ክጽበያ ይጽንሕ እሞ፣ ምስ መጸት ከኣ ንግሆ ተንሲኤ ማኪናይ ወላዊለ እተን ኣለዋ ዝበሃላ ልብሰይ ገይረ እየ ዝኸይድ። ኣደይ ብዛዕባ ኣስቤዛ ምግባር ምሽጋር ገዲፋቶ፣ ባዕለይ ኣስቤዛ ክገብር ጀሚረ። ኣደይ ኣነ ዕዳጋ ምኻድ ከም ዘይፈቱ እያ ትፈልጠኒ። ቀዳም መጸት ኣስቤዛ ክገብረላ ምስ ጀመርኩ ግን፣ ኣታ ቆልዓ፣ ደሓን ዲኻ ሎሚ ቅነ ክትብለኒ እያ ጀሚራ። ኣነ ኸኣ ከይትፈልጠኒ ስክፍታ ሓዊሰ፣ ደሓን እየ፣ ሎምሰ ክነዕርፈኪ እባ እየ ዝበልክዋ ፍሽኽታ ሓዊሰ። ከምዚ ኢለ 3 ወርሒ ቀዳም ቀዳም ናብቲ ዕዳጋ ተመላሊሰ፣ ግን እታ ብቋሕሰም ዝፈተኽዋ ጓል ክረኽባ ኣይከኣልኩን። ተስፋ ቆሪጸ፣ ክላእ፣ ንምዃኑ መን ምዃና ከማን ዘይፈልጣ? ምርዕውቲ ክትከውን ትኽእል፣ ዓርኪ ክህልዋ ይኽእል። ደሓር ከኣስ ኣነ እየ ደልያ እምበር፣ ንሳ ዘይትደልየኒ እንተኾነትከ? እናበልኩ እየ ምስ ውሽጠይ ክለፋለፍ ጀሚረ። ተስፋ ስለ ዝቖረጽኩ፣ ሓደ ቀዳም ደቂሰ ኣርፊደ፣ ኣደይ ክቑርስ ተንሲኣትኒ። ቁርሲ ድሕሪ ምቑራሰይ ከኣ፣ እንታይ ደኣ ሎሚ ዕዳጋ ኣይትኸይድን ዲኻ? ብምባል እያ ሓቲታትኒ። ኣነ ኸኣ ናይቲ ድቅስ ዘርፈድክዎ ክብድብድ ኢሉኒ ስለ ዝነበረ፣ የእዳወይ እናዘራጋሕኩ፣ ሎሚ ኣይከይድን እየ፣ ከቢድኒ ኣሎ ብምባል እየ፣ ኣዶ ልዕሊ ማንም ንውላዳ ከተንብቦ ከም ትኽእል ዘንጊዐ ከመኻኒ ዝፈተንኩ። ሓቁ ደኣ፣ ሎሚ ቅነ እኮ ኣካይዳኻ ተቐይሩ ቀንዩ። እቲ ናብ ዕዳጋ ዘብዘብ ከብለካ ዝቐነየ እንታይ እዩ? ኢላ ፍሽኽ ብምባል እያ ኣትሪራ ዝሓተተትኒ። ኣነ ኸኣ ብስክፍታ ክሳደይ ቅንዕ ድንን እናበልኩ እቲ ዘጋጠመ ኩሉ ደርጓሕኩላ። ንሳ ኸኣ ድሙቕ ፍሽኽታ ፍሽኽ ድሕሪ ምባላ፣ ኣነ እውን ጠርጢረ ነይረ እየ። የግዳስ ሎሚ መሪቐ ክሰደካ እየ፣ ክትረኽባ ኢኻ ዝወደይ። ንዓሞ ናባይ ቅረብ እያ ዝበለትኒ። ኣነ እውን ናብኣ ቀሪበ ድንን በልኩላ እሞ፣ ዝወደይ፣ እታ ትደልያ ዘለኻ ጓል የጋጥመልካ፣ ሓሳብ ልብኻ የስምረልካ። ከምቲ ንስኻ ትደልያ ዘለኻ፣ ንሳ እውን ትደልየካ ይግበራ ብምባል ሕቖይ ጠፍጢፋ እያ ዝመረቐትኒ። ኣነ ኸኣ ንምርቓኣ ኣሜን ኢለ ተቐቢለ ተብተብ እናበልኩ ንዕዳጋ ነቐልኩ። ኣብቲ ናይ መጀመርያ ቀዳም መዓልቲ ዝረኸብኩላ ማኪናይ ዓሺገ ኣብቲ ዕዳጋ ብዙሕ ኮለል በልኩ፣ ግን ክረኽባ ኣይከኣልኩን። ተስፋ ቆሪጸ ንገዛይ ክምለስ ናብ ማኪናይ ተመሊሰ ኣብ ጎኒ ማኪናይ ጉዝጉዝ ኢለ ደው በልኩ። ሃንደበት ግን ብድሕረይ "ሰላም ዝሓወይ" ዝብል ጥዑም ድምጺ ጓል ሰማዕኩ። ሃመይ ርሑቕ ገሹ ስለ ዝጸንሐ ሰንቢደ ብቕልጡፍ ግልጽ በልኩ እሞ፣ ሃንደበት ኮይኑኒ ፍርሕን ሓጎስን ተሓዋዊሱኒ ብዘይ ዝኾነ ግብረ መልሲ ንካልኢታት ዝኣክል ቀው ኢለ ጠመትክዋ። ሰላም ድሕሪ ምብህሃልና፣ እቲ ስቤዛ መሊኡ ዝነበረ ዘንቢል ከቢድዋ ገንዘብ ክትከፍለኒ እሞ እቲ ስቤዛ ማኪና ገይረ ንገዛ ከብጽሓላ እያ ሓቲታትኒ። ንሕምቶ ዶ ሕቶ እኳ ዝተባህለ፣ እታ ጓል እታ ከም ኮኾብ ክራማት ሓንሳብ ተራእያ ዝጠፍአት ንልበይ ብዘይ ፍቓዳ ዝተቖጻጸረት ሄዋን እያ ነይራ። ከይትግረሙ ንሳ ናይ ሕጂ በዓል ቤተይ እያ። ምስታ ሳላ ምርቓ ኣደይ ዝረኸብክዋ ሄዋን ኣብ ሓዳር ድሮ 12 ዓመት ኣቑጺርና ኣለና። ካብታ ቀዳምቲኣ ጀሚረ ኸኣ ኣደይ ክሳብ ብህይወት ኣብ ጎነይ ዝነበረትሉ እዋን ካብቲ ዝነኣሰ ክሳብቲ ዝዓበየ ብዘይ ምርቓ ኣደይ ኣየተግብሮን ነይረ። ኣደይ ከም ዝደልየ መርቕኒ፣ ኣደይ ከም ዝሓስበ መርቕኒ እየ ዝብላ ነይረ። ኩሉ ኸኣ ይኾነለይ ነይሩ። ንሰበይተይ ከኣ ከም ሓንቲ ዘፍቅራ በዓልቲ ቤተይ ጥራይ ዘይኮነት፣ ከም ሓንቲ ኣደይ ዝገደፈትለይ ብልጽቲ ህያብ እየ ዝሪኣ። ሰላምታ ኣይረሳዕኩን ክቡራት ቤተሰብ መሃሳር፣ ንሎሚ ዝተዳለወ ሓቀኛ ፍቕራዊ ዛንታ ነዚ ይመስል ነይሩ። ክሳብ መወዳእታ ምሳይ ሓቢርኩም ስለ ዝጸናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም፣ ሰላም።